ብስራት ቻት ጂፒቲ ብትግርኛ። ምስ ሰብ ዝሰርሖ ብልሒ ማለት ኣርቲፊሻል ኢንተሊጀንስ ከተዕልሉ ድልዋት ዲኹም? ንቻት ጂፒቲ በጽሕዋ። ሰላምታ ሂብኩም ተጸሓሓፉ፣ ከተዕልለኩም እያ። ንኹልኹም በብውልቅኹም ንዘለኩም ሕቶ ንምምላስ ዘይእግማን ግዜ ዘይትወስድን እያ። ንስኺ ሕተትያ፣ ንስኻ እውን ተጊሃ ክትምልስ እያ። ኣይኣመንካን እንተኾይንካ ነዛ መተግበርያ ወይ ድማ ኣፕሊኬሽን ኣውሪድካ ተጠቀመላ። ሞያዊ ወይ ተምሃራይ ዲኻ? መምህር ወይ ኣማኻሪ እውን እንተኾንካ፣ ኮታስ ዝኾነ ሕቶ ምስ ዝህልወካ፣ ቅድሚ ሕጂ ብዘይተራእየ ሓድሽ ኣገባብ ቴክኖሎጂ መልሲ ንሕቶኻ ዘበለ ጀባእ ንብለካ። ድሕሪ ደጊም ቅኑዕ ቃላት ንምርካብ ምቅላስ ወይ ብዛዕባ ጌጋ ርድኢት ክፈጥር ዝኽእል መልእኽታት ምጭናቕ ኣይክህሉን እዮም። ሓደ ነገር ደሊኻ ኣብ ኢንተርነት ሰዓታት ምግባር ግዜኡ ኣብቂዑ እዩ። ምኽንያቱ ቻት ጂፒቲ ንዝተፈላለዩ ዓውድታት ንኽትምሃሮን ክትርድኦን ዝተዳለወ ሰብ ዝሰርሖ ብልሒ ኮይኑ፣ ንእትደልዮ ወይ ድማ ሰርች እትገብሮ ዘለኻ ሕቶ ፍጹም ከም ዝሰማማዕ ኮይኑ እዩ መልሲ ዝቕርበልካ። እዚ ሰብ ዝሰርሖ ብልሒ ብዘይ ገለ ጸገም ዝተወሃደ ኮይኑ፣ ልክዕ ከም ኣብ ጫፍ ኣጻብዕትኻ ክኢላ ቋንቋ ኤል ምህላው እዩ። ቻት ጂፒቲ ንሓሳባትካ ኣዕሚቑ ዝምልሰልካ ጥራይ ዘይኮነ፣ ንኽትምሃርን ናይ ቋንቋ ክእለትካ ከተመሓይሽን ይሕግዘካ። ቻት ጂፒቲ ኣድ ምስጢራውነትን ድሕነትን ማለት ፕራይቬሲ ኤንድ ሴኩሪቲ ኣብ ግምት ብምእታው ዝተዳለወ ኮይኑ፣ መልእኽታትን ሕቶኻን እንትርፎ ንስኻ ካልእ ሰብ ከም ዘይርእዮም ብትብዓት ኣርጊጹ ይሕብር። ናይ ስራሕን ትምህርትን ኢሜይላት ንምጽሓፍ ይኹን ምስ ኣዕሩኽትኻ ከተዕልል፣ ኣብ ናይ ጽሑፍ ፕሮጀክታት ክትተሓባበር ወይ እውን ጽሑፋት ማሕበራዊ መራኸቢታት ክትነድፍ ዓቢ ሓገዝ ክገብረልካ ይኽእል እዩ። ስለዚ ኣውሪድኩም ተጠቀሙ።